سلام እንኳዕ ናብ ንምሃር ዩቲዩብ ቻናል በሰላም መጻኹም ማርክስ ለማዓንቲ እንግሊዝኛ በቀሊሉ በከመይ ንምሃር how to learn english this way ናይ እንግሊዝኛ ዘረረብ ወይ ከዓ ስፖከን እንግሊሽ በቀሊሉ በከመይ ንምሃር ንኽእል ዝብሊና ፎከስ ጌርና ንዛረብ ማለት እዩ ከመይ ጌርና በቀሊሉ ንምሃር ቅድሚ ምርኣይና እስኪ ዓይነታት ናይ ምምሃር አገባባት ወይ ከዓ learning method ሓደ ሰብ ናይ ዝኾነ ቋንቋ ናይ ምዝራብ ክእለቱ ከዓቢ ተደልዩ በከመይ ዓይነት መንገዲ ክምሃር ይኽእል ክንርኢ ክንሞክሪና ክልተ ዓይነታት ናይ ምምሃር አገባባት ኣለዉ እቲ ሓደ explicit learning method ክኸውን ከሎ ብቐጥታ ወይ ከዓ ብግልፂ ናይ ምምሃር አገባብ እንብሎ እዩ ማለት እዩ ኣብዚ explicit ዓይነት ናይ ምምሃር አገባብ ተምሃሮ እንታይ እዮም ዝምሃሩ ዘለው ይፈልጥ እዮም ማለት እዩ ንኣብነት ሎማዓንቲ ብዛዕባ past tense ብዛዕባ ሕሉፍ ድዩ tense ድዮም ክምሃሩ ብዛዕባ ህልዊ ድዮም ክምሃሩ ብዛዕባ ሙሉእ ሓሳባት ከመይ ንሰርዕ ድዮም ክምሃሩ ብዛዕባ ቃላት ድዮም ክምሃሩ ብዛዕባ ሰዋስው ድዮም ክምሃሩ እንታይ ከም ዝምሃሩ ይፈልጡ እዮም ማለት እዩ እቶም ተምሃሮ እንታይ ይምሃሩ ኣለዉ ሎማዓንቲ ብዛዕባ WH question ኢና ንምሃር ብዛዕባ ከምዚና ንምሃር ዝብል ይፈልጡ እዮም ማለት እዩ እዚ explicit ዝበሃል ብቐጥታ ወይ ከዓ ግልጽ ብዝኾነ ኣገባብ ኢኻ ትምሃሮ ማለት እዩ ብቐጥታ እንታይ ትምሃር ከም ዘለኻ እንዳ ፈለጥካ ኢኻ ትምሃር ማለት እዩ ሎማዓንቲ ብዛዕባ past tense ኮይኑ በቃ past tense ከም ትምሃር ትፈልጥ ኢኻ ማለት እዩ ተኻልኣይ ዓይነት ናይ ምምሃር ኣገባብ ከዓ implicit learning ክኸውን ከሎ ብተዘዋዋሪ ወይ ከዓ ብስውር ሕጂ ኣብዚ እንታይ ትምሃር ከም ዘለኻ ኣይትፈልጥን ኢኻ ነገር ግን እቶም ዝበልናዮም ዓንቶ ሰዋስውን ትምሃሮ ኢኻ እቶም ቃላት ኣሰራርዓውን ትምሃሮ ኢኻ ሙሉእ ሓሳብ ከመይ ትሰርሕን ትምሃሮ ኢኻ ካልኦት ነገራት እውን ትምሃሮ ኢኻ ነገር ግን እንታይ ትምሃር ከም ዘለኻ ኣይትፈልጥን ኢኻ ናይዚ ኤግዛምፕል ክኾነና ዝኽእል እንታይ እዩ እንድሕር ሓደ ሰብ ናይ እንግሊዝኛ ፊልምታት ዝርኢ ኮይኑ ሙዚቃ ናይ እንግሊዝኛ ደርፍታት ዝሰምዕ እንድሕር ኮይኑ ወይ ከዓ ናይ እንግሊዝኛ ዜና ዝከታተል ኮይኑ ወይ ከዓ ናይ እንግሊዝኛ ዝርርብ ምብሃል ናይ ሰባት እንድሕር ዝሰምዕ ኮይኑ እቲ ሰብ ንሱ ነቲ ፊልሚ ከመይ ተረዲእ ሮ ነቲ ደርፊ እንታይ የሎ ሊሪክሱ ሰሚዐዮ ዶ እዩ ዝግደስ እምበር ብዛዕባ past tense ዲ ዝምሃር ዘለኹ ብዛዕባ ሙሉእ ሓሳብ ዲ ዝምሃር ዘለኹ ምናምን ኣይኮነን ዘገድሶ ማለት እዩ ብተዘዋዋሪ ግን እቶም ነገራት እቲኦም እውን ናተምሃሮም እዩ ዝኸይድ ማለት እዩ ከመይ ከም ዝዛረብ ናተምሃረ እዩ ዝኸይድ ማለት እዩ ስለዚ ክልተ ዓይነት ናይ ምምሃር ኣገባባት ኣለዎ ማለት እዩ ሓደ ብግልፂ ዝኾነ ሓደ ከዓ ብስውር ዝኾነ እንታይ ከም ትምሃር ናፈለጥካና እንታይ ትምሃር ከም ዘለኻ ከይፈለጥካ ነገር ግን እቶም ነገራት ንሶም ምምሃር እዩ ዝኸውን ዘሎ ማለት እዩ ኣየናይ ናይ ምምሃር ኣገባብ እዩ ዝሓሸ ትብሉ እዩ ሕጂ ተሕቶ ሕጂ ኣየናይ ናይ ምምሃር ኣገባብ እዩ ዝሓይሽ እዩ ኣየናይ ናይ ምምሃር ኣገባብ ይሓይሽ ዝብል ሕቶ ቅድሚ ምላስና ሓንቲ ነገር እስከንሕዚ ንኣብነት ኤክስፕሊሲት ብዝኾነ ብግልፂ ብቐጥታ ዝኾነ ንምሃሮ ዓይነት ፍልጠት እንድሕር ሃልዩ እንታይ ዓይነት ፍልጠት እዩ ዘለዎና እንድሕር ብኸምኡ ዓይነት ኣገባብ ንምሃሮ ኮይኑ ኤክስፕሊሲት ዝኾነ ናውሌጅ ኤክስፕሊሲት ዝኾነ ወይ ከዓ ግልፂ ዝኾነ ናውሌጅ እዩ ዝህልወና ማለት እዩ ስለዚ እዚ ናውሌጅ እዚ ክንጥቀሞ እንድሕር ደሊና ኣብ ሓንጎልና ሴፍ ዝኾነ ናውሌጅ እዩ ነገር ግን እዚ ንምጥቃም እንታይ የድልየና እዩ ማለት እዩ ኮንሽስ የድልየና ዝኾነ ምሕሳብ የድልየና ማለት እዩ ቀላል ኣብነት ክነግረኩም ኣብዚኣ ንኣብነት ንዝኾኑ ሰባት ክትዛረብ ከለኻ ንኣብነት ንስኻ past tense ከምዚ እዩ ፎርሙላታት ናይ እንግሊዝኛ ሰዋስው ከምዚ እዩ እዚ ቃል ኮይኑ ከምዚ ጥቀም ምናምን ዝብል ቪድዮ ሪኢኻ ክኸውን ይኽእል እዩ ወይ ከዓ መፅሓፍ ኣንቢብካ ክኸውን ይኽእል እዩ ንሶም እንድሕር ተማሂርካ ኣብ ሓንጎልካ ብኸምኡ መልክዕ እዮም ዝቕመጡ ንዝኾነ ሰብ ክትዛረብ ክትሞክር ከለኻ እንታይ ኢኻ ትገብር እንታይ ኣየኡ ዓይነት ቴንስ ክጥቀም ንኣብነት past tense ዶ ክጥቀም ሕሉፍ ዶ ክጥቀም ህልዊ ዶ ክጥቀም ወይስ ናይ መጻኢ ክጥቀም ዘለኒ ኣየኑ ቃላት ክጥቀም ከመይ ገይረ ሙሉእ ሓሳብ ክሰርዕ ምናምን ተሓስብ ኢኻ መጀመርያ ምሕሳብ ይጥይቐካ ምክንያቱ ትፍልጠትካ ብኸምኡ ዓይነት ኤክስፕሊሲት ብዝኾነ ኣብ ሓንጎልካ ሴቭ ኮይኑ ስለ ዘሎ ማለት እዩ ስለዚ ሕሰብዎ ዝኾነ ክትዛረብሲ ከምዚ መፀልካ ሲልካ ከምዚ መፀልካ ክትዛረብ ኣይትኽእልን ማለት እዩ ናሓሰብካ ፎርሙላታት ናስተዋስካ ምናምን ካ ትዛረብ ከምዚ ናብልካ ትዛረብ ትኾንካ ከዓ ሰባት ንዓኻ እንዳይ ዝፈትወካ ዓርካ መሓዝኻ ተዚ ኮይኑ ማንም ዝዕገሰካ የለን ከምዚ ሓሲብካ ክሳብ ኢልካ ትዛረብ ማለት እዩ እንድሕር ኣብቲ ኢምፕሊሲት ዓይነት ብኣገባብ ተማሂርካዮ ትኾንካ ግን ከምዚ ምሕሳብ ምናምን ኣይድልየካን ናይዚ ቀላል ኣብነት ከዓ ክነግረኩም ንኣብነት ካብ ፊልሚ ካብ ደርፊ ካብ ናይ ሰባት ምዝርራባት ገለ ካብኡ ዝተምሃርካዮ እንድሕር ኮይኑ ኣብ ሓንጎልካ ኢምፕሊሲት ብዝኾነ መንገዲ ስለ ዘሎ ምሕሳብ ምናምን ኣየድልየካ ኣየኑ ክጥቀም ኣየኑ ቴንስ ምናምን ኣይኮነን ከምዚ መፀልካ ክትዛረብ ንኣብነት ኣብዚኣ ቀላል ኤግዛምፕል እታ ኔቲቭ ላንጉጅና ንኣብነት ተንሕና ብቐሊሉ ንዛረባ ናይ ኣዴና ቋንቋ ዝኾነ ትግርኛ ንኣብነት ክንዛረብ ከለና ትግርኛ ክትዛረብ ከለኻ ምዝኾነ ሰብ ክትዛረብ ከለኻ ሕጂ ህልው ዶ ክጥቀም ሕሉፍ ዶ ክጥቀም past tense ወይ present tense ምናምን ገለና ማት ግራመር ሓሲብና ንወዲ ተኮይኑ እንታይ እዩ ዝበሃል ንጓል ተኮይኑ እንታይ እዩ ዝበሃል
ንሱታት ሓሲብና ምናምን ይኾና ንዛረብ ስኢልና ኢና ንዛረብ ነገር ግን ቶም ንዛረቦም ነገራት ብስዋሱ ሕጊ ክረአዩ ከለው ትክክለኛ እዮም ንኣብነት ንወዲ ብናይ ጓላይ ንፅውዓልና ወይ ከዓ ናይ ዝሓለፈ ነገር ብንዝመፅእ ጌርና ኣይንገልፆን ኢና ናይ ዝሓለፈ ብደንቢ ኢና ንገልፆ ንዝመፅእ ብደንቢ ናይ ህልው ዝኾነ ብደንቢ ኢና ንገልፆ ስለዚ ፍልጠትና ግን ብኸመይ ኢና ኣብ ትምህርቲ ኸይድና ስዋሱ ተማሂርና እዚ ከምዚ እዩ ሕሉፍ ግስ ማለት ከምዚ እዩ ግስ ከምዚ እዩ ገለ መለ ተባሂልና ኣይኮንና እንተማሂርናዮ ስም ክንዲ ስም ምናምን ገለ እናተባህለ ኣይኮንና እንተማሂርናዮ እንታይ ኢና ተማሂርናዮ ካብ ኣከባቢና ዘለው ካብ ወለድና ካብ ቤተሰብና ካብ መሓዙትና ካብ ዕርፍትና ምናምን ካብቲ ዝዛረብዎ ኢና ካብቲ መባሃሎም ካብቲ ናቶም ኮንቨርሴሽን ዝተማሃርናዮ እዩ ስለዚ ኢምፕሊሲት ብዝኾነ መልክዕ ኣብ ሓንጎልና ሰፊሩ ስለዘሎ ኢምፕሊሲት ስለዚ ከም ዝመፀልና ኢና ንዛረብ ነገር ግን ቱም ግራመር ወላ ቶም ሰዋሱ ምናምን ኩሎም ኣብ ውሽጥና ኣለዎ እዮም ማለት እዩ ስለዚ ኣየና ይሕይሽ እንድሕር ኢልኩም እንግሊዝኛ ንምዝራብ እንድሕር ኮይኑ እንግሊዝኛ ምዝራብ ጥራሕ ፎከስ ጌርና እንድሕር ንርኢ ኮይና ሓደ ሰብ ቶሎ እንግሊዝኛ ንክዛረብ እንድሕር ኮይኑ እዚ ኢምፕሊሲት ዓይነት ናይ ትምህርቲ ዝሓሸ እዩ ንብል ንሕና ምክንያቱ ክዛረብ ኣብ ዝደልየሉ ሰዓት ምሕሳብ ካልኩሌሽን ፎርሙላታት ምስትዋስ ስለ ዘየድልዮ ማለት እዩ እዞም ኢምፕሊሲት ዝበልናዮም ዓይነታት ካብ ደርፍታት ምስማዕ ካብ ፊልምታት ምርኣይ ወይ ከዓ ካብ ኮንቨርሴሽናት ንግግራት ካብ ምስማዕ ካብ ምድማፅ ዜና ካብ ምስማዕ ናይ እንግሊዝኛ ማለት እዩ ከምኡ ካብ ምስማዕ ንረኽቦም ፍልጠታት ዝሓሹ እዮም ንምንጋር ኢልና ንሓስብ ነገር ግን ኣብዚኣ ሓንቲ ግልፂ ክንገብራ ዘለና ነገር ንኣብነት ናይ እንግሊዝኛ ናይ መፅሓፍ ክእለትና ክንዕቢ እንድሕር ንደሊ ኮይና ኤክስፕሊሲት ዝኾነ ለርኒንግ ሜተድ ማለት ስዋሱ ክንምሃር ኔና ግራመር ግዴታ የድልየካ እዩ ዋላ ንምዝራብ ምዓሉ ኣብ ግራመር ኣብ ምናምን ኣብ ምምሃር ነጥፎ ግዜና ክንቅንስ ኣለና ማለት እዩ እምበር ሙሉእ ክንገድፈለና ማለት ከም ዘይኮነ ግልፂ ክንገብር ንደሊ ማለት እዩ ንምንታይ ዳ እዮም ሰባት ማት ዝኾነ ብዙሕ ሰባት ሪኦም እንትኮንኩም ዋላ ዝኾነ ነገር ንኽመሃሩ ከይዶም ኣብ ትምህርቲ ኮፍ ኢሎም ፓስቴንስ ከምዚ እዩ ፎርሙላታት ገለ ምፅናዕ ይምችዎም ንምንታይ ዳ ንሱ ምርጫኦም ይኸውን ንምንታይ ንሱ ይመርፁ ንምንታይ እዮም ሰባት እዚ ዝመርፁ ካብ ደርፊ ምስማዕ ካብ ፊልም ብምርኣይ ካብ ከምኡ ገይሮም ኢምፕሊሲት ዝኾነ ፍልጠት ካብ ምህላው ከይዶም ተማሂሮም ፎርሙላታት ተፅኒዖም ምናምን ገለ ንሱ እዩ ዝቐሎም ሰባት ንምንታይ ከምኡ ክገብር ከሎ ሓደ ሰብ ዝኾነ ነገር ተማሂረ ኢሉ ስለ ዝሓስብ ማለት እዩ ኣብቲ ኤክስፕሊሲት ዝኾነ እንታይ ከም ትመሃር ዘለካ ስለ ትፈልጥ ቢያንስ ሎማዓንቲ ብዛዕባ ፓስቴንስ ፈሊጠ ብዛዕባ እዚ ፈሊጠ ብዛዕባ እዚ ፈሊጠ ኢሉ ስለ ዝሓስብ እምበር ክዛረብ ኣብ ዝምክረሉ ሰዓት ግን ፎርሙላ ንሓሰበ ንክዛረብ ብጣዕሚ ግዜ ይወስዱሉን ብጣዕሚ ከቢድ እዩ ዝኾነ ማለት እዩ ግን ሰባት ንምንታይ እዮም እዚ መንገዲ እዚ ዝመርፅዎ ደኣ በቃ ዝኾነ ነገር ተማሂርና ኢሎም ውሽጦም በቃ ዓጋበት ስለ ዝስምዖም ምስተማሃሩ በቃ እዚ ሒዝና ኢሎም ንኽብሉ ስለ ዝገብሮም ኣብ ተሓሳስቦም እዩ أمر زي إمبليسيز بالرني كاب درفي كاب فيلمي كاب من نجارات كاب زينات كاب كومتات نجارات نرغبهم فلتات كن زحش يوم من نجار مالتي بقى أبزيك أخالي قال على إكزامبل كنا العلو نخيل تعين عم نتقول عم تريد تقولي ما أنا أشتي قولعو تمرتخيلهم نام قالي هون زارو داي تايدا ولا أنا هنا أقول هنا مسي فيلم كاميرا هاي منامن زخون خالي وانقو أخلهم بتريوهم أب تلفزيون كوفيلهم منامن فيلم بمرايت فيلم بمرايت راح توانقو لميدومو تراهوهم مالتي نجار كنتم كل عنصهم مثل مودو زارو نجارات تي أنا هنا كوفيلنا سواسو ملاحظات كم يسرعوا منام قليلنا نمهارو نصهم بتغكلهم دمتوه نمنتاي نصهم كن حجيت سواسو نخفلتو ويجلا يكون النيرو مجمرة حسابه مناتهم زنورة أيو دراما بدن بنخردو فيلم بدن بنخردو يمزكاتاتو لطرح نيرو بوشت جن بسور بزهنا الجواب جن تإنجز نيام أو خلو يلم دولو ماتي سلازي مسانا عند حرب بز حساب زي إمبليسيت بزهنا من جدي إنجز نيام مزرعة مهار زبالة زيو أب conversationات أب مبحالات فوكس جبرة مرتين عند حرب ترى هونكم أب channelنا حبيركمنا كتكسروا تخليهم سبسكرايب زي قبلكم سبسكرايب ورو زا فيديو زي أتفتيهم ها لايك بروا كلا سباتم مسانا حبيرهم كمهارو ترى لهم من دهر حالهم شير بريلهم نبكالتهم يبازع كاود حر أبكت على خان لكم فيديوهات تولون خبزحهم سبسكرايب مسكبركم نوتيفيكيشن أون من جماعة يترسعوا أبكت علي ساعة نرخب تشاو